ዓወታዊ ኣተሓሳስባ ንቕድሚትን ንምዕባለን ዝደፍእ ዋጋታት ይርከቦ ብሉጽ ኣተሓሳስባ ውጽኢት ብሉጽ ማሕበራዊ ክብርታት ምዃኑ ይእመን ሕብረተሰባት ናይ ዝዓለም ብኣድማስ ደረጃ ንህልውንኦምን ቀጻልነቶምን ዝድርኽ ሓይሊ ከም ዝኾነ ይጥቀስ ሃገራት ኣብ ምዕቃብ ምውናን ምትግባርን ማሕበራዊ ክብርታት ዝተፈላለየ ጽፍሒ ስራሕ ይእምማ ብደረጃ ተግባራዊ ማሕበራዊ ክብርታት ከኣ ከም ህዝብን ሃገርን ንህልውን መጻእን ይጸልዋ እዚ ሓውሲ ሰነዳዊ ፊልም ንመንእሰያት ዞባ ዓንሰባ ማእከል ብምግባር እዩ ተሰናዲዩ ዮሃንስ መብራህቶም በሃል ኣብ ጨንፈር ሚኒስትር ትምህርትን ዞባ ዓለበረድ ሓላፊ ባህልን ስፖርትን ጥዕናን እዩ ሙሉእ ስመይ መሐመድ ሳልሕ በሃል ስራሕ ከዓ ብፋርማሲካል ትካል ወይ ትካል ምክረ መድሃኒት ኣዘል ዘኪያ ሳልሕ ምህርኤ ኣብ ቤት ትምህርቲ ኤሌመንታሪ ኢንጂነር ኣናህዳ ስኩል እየ ሽመይ ቤቴር ሰሎሞን ይበሃል ዝሰርሓሉ ቦታ ምምሕዳር ከተማ ጸሓፊት ወይ ከም ሰክረታሪ ኮይነ ቤት ሰክረታሪያት ሳይንስ ይወደ መምህር ጣዕመ ወልደ ጋብር ይበሃል ዝሰርሓሉ ቦታ ከዓ ቤት ትምህርቲ ላልምባ ክብርታት ሓደ ካብቲ ዝዓበየ መፍትሒ ብድሆ ሕብረተሰባት እዩ ንምዕቃብን ምቕጻልን ደራኺ ተራ ከም ዘለዎ እውን ሓያሎ ምሁራን ማሕበረሰብ ይሕብሩ ስነ ማሕበረሰብ ዘጽንዑ ሊቃውንትን ፖለቲከኛታትን ኣብዛ ኣርእስቲ ኣድሂቦም ይሰርሑ ክብርታት ሕብረተሰብ ኤርትራውን ሓደ ካብቲ ከም ህዝብን ሃገርን ኣብ ተሪር መሰረት ከርግጹ ዝኽእሉን ንኩሉ ብድሆታት ዘስገሩን ረቀቕቲ ሓይልታት ምዃኖም ብግብሪ ተመስኪሮም ከምቲ ውፊት ናብ ወለዶታት ከስግሩ ምእንቲ መረዳእታን ዕምቆት ትንታንን ብዓብዪ ድማ ስጡ ምስጋር ከም ዘድሊ ዘይክሓድ ሓቂ እዩ ኤርትራዊ ማሕበራዊ ክብርታት ብኸመይ ይግለጽ ምናልባት ድሕሪት ምልስ ኢልና ኢና ክንገልጾ ንኽእል ምክንያቱ ክብርታት ዝበሃል ከሎ ማዕረቲ ዝተኻየደሉ ወይ ከዓ ዝተፈላለየ ነቲ ክብርታት ናይቲ ሃገር ንምሕጓጉ ዝተኻየደን እቲ ክብርታት ናይቲ ሃገር ከዓ ኣንጻር ናይቲ ንዕኡ ዝገጠሞ ወይ ናይ ባዕዳዊ መግዛእቲ ክብርታቱ ጥፊኻ ነቲ ሃገር ንምጥፋእ ዝተቓለሶ ዝሓለፎ ዕንቅፋታት ኣግመት እቲና ንድሕር ገሊፅናዮ ኤርትራዊ ማሕበረሰብ ቅድሚ ምምፃእ ኤውሮጳውያን ናይ ገዛእ ርእሱ ክብርታት ነይርዎ ማለት እዩ ስለዚ እዚ ኤርትራዊ ማሕበረሰብ ክንብል ከለና ኤርትራውያን ቅድሚ ምምፃእ ናይ ኤውሮጳዊ መግዛእቲ ናይ ገዛእ ርእሶም ታሪኽ ናይ ገዛእ ርእሶም ስልጣነ ዝነበሮ ሕብረተሰብ እዮም ንሓድሕዶም እንዳተኸባበሩ ንሓድሕዶም እንዳተዋሃሃዱ ብዝተፈላለየ ሕግታት እንዳፅድቁ ዝኸዱ ዝነበሩ ዋላ ኣብቲ ትምህርቲ ዘይነበረሉ እዋን ብፀፅር እንዳገበሩ ሕግታት እንዳፅድቁ ዝኸዱ ዝነበሩ ማሕበረሰብ ስለ ዝኾኑ ኣዝዩ ምዕቡል ዝኾነ ክብርታት ዘለዎ ማሕበረሰብ ናይ ኤርትራ ኢና ማለት እዩ ስለዚ ክብርታት ናይ ኤርትራ ብሓፈሽኡ ክትገልጾ ከለኻ ማዕረ ልዕሊ ዘመናዊ ወይ ከዓ ዝተረቐቐ ኣጥዋር ናይ ዘመንና ክትብሎ ትኽእል ኢኻ ብፍላይ ብኤርትራ እቲ ዝገጠመናን ህዝቢ ኤርትራ ከዓ ነቲ ብዙሕ ብድሆታት ወራራት ገዛብ ናይ በዓል መሳፍንቲ ትግራይ ዝመፅሉ ዝነበሩ መኪቱ ባህሉን ክብሩን ዓቂቡ ኣብዚ ስለ ዘብፅሐና እዚ ማሕበረሰብ ናይ ኤርትራ ናይ ብሓቂ ካብቶም ብሉፃት ክብርታት ክብሎም ንኽእል እየ ማለት ስለዚ ኣብዚ ምህላውና ንባዕሉ ኣብዚ ሕብረተሰብ እዚ ምውላድና ንባዕሉ ክብሪ ዝስምዓና ምክንያቱ ብዙሕ ተፃብኦታት መኪቶም ናብዚ ስለ ዘብፅሑና እዚ ማሕበራዊ ሕብረተሰብ ናትና ኣዝዩ ሓያል ማሕበራዊ ክብርነትና ወንነትና ንብሎ ዘለና ሓደ ካብቲ ባህልና ኢና ንብሎ ዘለና እቲ ባህልታትና ንብሎ ዘለና ካብቲ ቀደም ዝፀንሐ ኣቦታትና ይኹን ኣያታትና ዘውረሱና እዩ እቲ ባህሊ እዩ ባህሊ እስኻ ፅናሕ ኣነ ክሓልፍ ወይ ኣነ ክስዋእ ዝበሃል ዝነበረ እቲ ባህሊ እዩ ሕጂ ፈቲና ወይ ከዓ ፀሊእና ዘምፀናዮ ዘይኮንስ ልምዲ ባህሊ ከዓ ልምዲ ናይ ቀደም ዝፀንሐና ልምዲ ከዓ እሱ እዩ ነዚ መንነትና ዘምፃልና ዘሎ ኢና ንኤርትራዊ ማሕበረሰባዊ ክብርታት ክትብል ከለኻ መሰረቱ እቲ ሓደ ኤርትራዊ መንነት መግለፂ ክኾኖ ዝኽእል እቲ ንሕና ከም ኤርትራውያን ክንልለየሉ ዝኽእለና ብዙሕ ክብርታት ኣለና ካብኡ ድማ እቲ ቀንዲ ንሕና ዘለለየና ማለት እዩ ነዚ ናይ ምክብባር ሕብረተሰብ ዘለዎ ናይ ምብህሃል ዘለዎ ሕብረተሰብ ሓድሕዱ ናይ ምድግጋፍ ክብርታት ዘለዎ ኤርትራዊ መንነት እዩ እዚ ኤርትራዊ ማሕበረሰብ ክብርታት ዝበሃል ማለት እዩ እዚ ድማ ኣነ ከም ቤት ክሪኦ ከለኹ ንኤርትራዊ መንነት ሓደ ካብቲ ኣብ ዓለም ሙሉእ ከም ልለየሉ ዝገብረና ወይ ድማ ኤርትራውያን ኮይና ብመንነትና ኮርዕና ክንከይድ ዝገብረና ሓደ ካብኡ ኤርትራዊ
ክብርታትና እዩ እሱ ድማ ተኻወለዶ ናብ ወለዶ እናተሓላለፈ ዝኸይድ ዘሎ ናይ ምብሃሃል ናይ ምክብባርን ናይ ወለዶታት ፀንሐ ባህል ሓያልን ጥዕና ዘለዎ ዝምድና ሕብረተሰባት ናይ ዝዓለም ካብ ምትግባር ክብርታት ይምርኮስ ንናይ ሓባር ዕላማ ድልየት ረብሓን ጥቕምን ንምትግባር ብስኒትን ፍቕሪ ብምፅውዋርን ምክብባርን ናብ ምልኣት ትግባረ ንምብፃሕ ፃዕርታት ይሓትት ንእወታዊ ምዕባለ ከዓ ግድነታዊ ሕርያ ክኸውን ይግባእ ብዘይብሉፅ ክብርታት ክፍጠር ዝኽእል ዝምድናታት ርክባት ሓበራዊ ስራሕን ማሕበራዊ ረብሓን ክረጋገፅ ዝኽእል ኣይኮነን ንምዃኑ ማሕበራዊ ክብርታት እንታይ ማለት እዩ ክብርታት ክንብል ከለና ሓደ ውልቀ ሰብ ይኹን ወይ እኩባት ሰባት ወይ ሕብረተሰብ ማለት እዩ ተምስ ዘለዎ መሰረታዊ እምነታት ወይ መትከላት ኣራእያታት ኣተሓሳስባናቱ ዝገልጹልና ወይ እምነታት ናቱ ማለት እዩ ስለዚ ክብርታት ክንብል ከለና ሁሉ ግዜ እንታይ ማለት እዩ ከም ሓደ ሕብረተሰብ ወይ ሓደ ውልቀ ሰብ ቁኑዕን ደይቁኑዕን ኢሉ ዝፈልዮ እሩምን ደይእሩምን ኢሉ ዝፈልዮ ጌጋ ወይ ቁኑዕ ወይ ጽቡቕ ኢሉ ዝግምግሞ ነቲ እሱ ዝህቦ ገምጋማት ወይ ኣራእያ ናቱ ማለት ዝህበና ወይ ዝገልጸልና እዚ ክብርታት ንብሎ ማለት እዩ ክብሪ ማለት መለለይ ወይ ሕላገት ናይ ሓደ ሕብረተሰብ እዩ ዝኾነ ሕብረተሰብ ኣብ ዓለም ዘሎ ነናቱ ክብርታት ኣለዎ ዝኾነ ሕብረተሰብ ከዓ ብልምድታትን ክብርታትን ዝልለ ክብርታት ከዓ እቲ ቀንዲ ኣገዳሲ መለለይ ናይ ሓደ ሕብረተሰብ እዩ ሓደ ኣካል ናይ ሓደ ሕብረተሰብ ኣብቲ ሕብረተሰብ ክህሉ እንተኮይኑ ነቲ ክብርታት ከማልኦ ወይ ድማ ከተግብሮ ኣለዎ በቲ ካብ ክብሪ ካብ ሓደ ክብሪ ናይ ሓደ ሕብረተሰብ እንድሕር ወፂኡ ሓደ ሰብ ኣብቲ ሕብረተሰብ ክነብር ኣይክእልን ኣብዚ ሃለወ ሃልዩ ምሽ ኣብዚ ሃለወ መንእሰይ ኤርትራዊ ዝኾነ ኩሉ ግዜ ብዛዕባ ናይ ሃገር እንተኮይኑ ናይ ሽዑኡ ናይ ደገ ተፃብኦ ወላ ዝኾነ እንተኾነ ኣፍታ ኤርትራውነት ትበሃል እንተመፅኣ ግን ኣፍ ልቡ ነፊሑ ወይ ንመንነቱ ወይ ትዕድኡ ፈሊጡ ድልው ዘይከውን ነገር የለን ኣፍታ ናይ ኤርትራውነቱ ዘይሰምዖ ነገር የለን እዚ ከዓኒ ንሕና ከመይ ጌርና ንዕቅቦ እንተይልና ፍቅሪ ናይ ስራሕን ፍቅሪ ናይ ትምህርትን ነንሕድሕድና ሓድነትና ክብርናን ትባህልናን ዝያዳኻ ምስ ነተግብሮ ጥራሕ እዚ እንተ ጌርና ዘይንዕቅበሉ ምክንያት ወይ ሃገርና መንነትና ዘይቁመሉ ምክንያት የለን ክብርታት ንሓደ ሕብረተሰብ ኣብ እዋን ፀገም መፍትሒ ኣብ እዋን ራህዋ ልጓም ብምዃን ቅኑዕ መስመር ዘትሕዙ መትከላት እዮም ብሉፅ ማሕበራዊ ክብሪ ኣብ ውሽጢ ሕብረተሰብ ዘስረፃን ዘየስረፃን ሃገራት ኣብ ርህውን ርቡፅን መድረኽ ይፍተና እቶም ብሉፅ ማሕበራዊ ክብርታት ዘይውንኑ ሕብረተሰብ ከም ሱር ዘይብሉ ገረብ ወይ ኣብ ገምገም ሩባ ዝተሃንፀ ሰንኮፍ ህንፃ ይምሰላ ገዛእቲ ሓይልታት ወትሮ ዕላማታቶም መደባቶም ከተግብሩ ቀድም ቀዳድም ንማሕበራዊ ክብርታት ሕብረተሰብ እዮም ክቐትሉ ዝህቅኑ ኤርትራዊ ማሕበራዊ ክብርታት ኣብ ዝሓለፈ መድረኻት በዚ መንገዲ እዚ ከመይ ክጥመት ይከኣል ምስ ምምፃእ ናይ ባዕዳውያን ብፍላይ ካብ ምምፃእ ናይ መግዛእቲ ኢጣልያ ኤርትራዊ ማሕበረሰብ ኣንጻር ባዕዳዊ ዘርእዮ ዝነበረ ተቃውሞታት እዩ ማዕረ ክንደይ ክቡር ባህሊ ከም ዘለና ንባዕዲ ከም ዘይቅበል ኣንጻር ናይ ባዕዳውያን ከዓ ኣብ ዝኾነ ይኹን ንሃገሩ ሕሊፉ ከም ዘይህብ ዘርአየና ክብርታት ኢና ርኢና ማለት እዩ ብድሕሪኡ ኣብ ናይ እንግሊዝ ምናልባት ናይ እንግሊዝ ንሪኦ ኢና ኣብ ካልኦት ሃገራት ዝተፃወቶ ኣዝዩ ዕናዊ ዝኾነ ከፋፊልካ ግዛእ ናይ እንግሊዝ ስርዓት ናይ እንግሊዝ ድሕሪ ጥልያን ዝተቐበለ እዩ ከፋፊልካ ግዛእ ዝብል ነይሩ ምናልባት ኣብ ኤርትራ እዚ እውን ተፈቲኑ እዩ ሓደ ኣብ መንጎ ምስልምናን ክርስትናን ክፈላለዩ ዝፈተነ ስርዓት እዩ ኣብ ኤርትራ ምዕቡል ሕብረተሰብ ስለ ዝኾነ ኤርትራዊ ንሓድሕዱ ስጡም ዝኾነ ኣዝዩ ውህደት ዘለዎ መንጎ ምስልምናን ክርስትናን ስለ ዝነበሮ ነዚ መግዛእቲ እንግሊዝ ኣይተዓወተሉን መወዳእታ እውን ኣብ 1949 እውን ንኤርትራ ኣብ ክልተ መቕልዋ ሓሲቦም ኣካል ናይቲ መቃኺልካ ግዛእ ዝብል ፖሊሲ ስለ ዝነበረ ኤርትራዊ ከበሳ ዘሎ ምስ ኢትዮጵያ ክሕወስ ኣብ መታሕቲ ዘሎ ከዓ ናብ ሱዳን ክሕወስ ኣብኡ ዝተቃወሙ ኤርትራውያን እቲ ክብርታት ናይቲ ሃገር ሕጂ ማዕረት ዝተፈተኖ ከመይ በድዩ ወፅኡ ነዚ ኢኻ ትርኢ ሕጂ ክብርታት ስለዚ ኤርትራዊ ማዕረ ክንደይ ሓያል ምዃኑ ኣብቲ ዘራይ ዘይብሉ ኣብቲ ሃገር ብባዕዳውያን እንዳተገዝኦ ከሎ ብብዙሓት ናይ ምዕራብ ሓይልታት እንዳተፀቕጠ ከሎ ህዝቢ ኤርትራ እቲ ኣብኡ ዝነበረ ማሕበረሰብ ናይ ኤርትራ ከዓ ነዚ ኣዝዩ ዕናዊ ዝኾነ ከመይ ገይሩ ተቃዊምዎ ክሳብ ብጥይት እንዳተሳሕተ ክምቀል ከም ዘይክእል ኣብ መንጎ ምስልምናን ክርስትናን ከዓ ዝኾነ ኣትዩ ክፈላለ ከም ዘይክእል ዝተቃወሙ ኣዝዩ ክቡር
ክብርታት ዘለና ስለዚ ንኤርትራዊ ማሕበረሰብ ኣነ እንታይ ይቕብሎ እቲ ክብርታት ናትና ካብዚ ዘሎ ኣዝዩ ዘመናውን ዝሰራቐ ኣፅዋር ብዕፅፍታት ዝበልፅ ክብርታት ናይ ሕብረተሰብና እዩ ዘለና ናይ ኤርትራዊ ሕብረተሰብ ክብርታት እሙን ምዃን ቁኑዕ ምዃን ውፉይ ምዃን ፃዕራም ምዃን ክብርታት ናይቲ ሕብረተሰብ እዮም ነዚ እንድሕር ዘየማልኡ እቲ ሰብካ ካብቲ ሕብረተሰብ ወፂኡ ኣሎ ማለት እዩ ጀነራሊ ብኾነ ሕብረተሰብ ብክብርታት ይዝልለ ኤርትራዊ ማሕበረሰብካ ክብርታቱ ሉልያት እዮም ኣብ ዓለም እንተሪኢኻ ንኣብነት ኤርትራውያን ኣብ ስደት ቀዳምነት ንስራሕ ይምረፁ ምክንያቱ ትናቶም ክብርታት ዓቂቦሞ ወይ ስለ ዝነብሩ እቲ ክብርታትካ ሉሉይ ስለ ዝኾነ ካብ ካልእ ሕብረተሰባት ቀዳማይ ዝምረፅ ኣብ ስራሕ ኤርትራዊ ምክንያቱ በቲ ክብርታት እሙን ምዃን ውፉይ ምዃን ፃዕራም ምዃን እቲአን ክብርታት ሓደ ካብቲ ብዙሕ ክብርታት ስለ ዝኾነ ንዕኡ ስለ ዘማልካ ቀዳምነት ይምረፅ እዚ ኸ መለለይና ወይ ሕላገትና ማለት እዩ ብሓፈሻ እቶም ውልቃውያን ክብርታት ኣለውና ማሕበራውያን ክብርታት ወይ ሕብረተሰብ ክብርታት ኣለውና ማለት እዩ ብበዝሒ እቲ ውልቃዊ ክብርታትካ ሰረትናቶም እቶም ማሕበራውያን ክብርታት እዮም ምክንያቱ ኩሉ ከምቲ ኩሉ ዘ ንብሎ ከዓ ሰብ ማሕበራዊ ፍጡር እዩ ማለት ስለዚ ብበዝሒ ክፅሉን ኣብቲ ሕብረተሰብካ ስለ ዝነብር ማለት እዩ ነቶም ሓበራውያን ወይ ናይ ማሕበረሰባዊ ክብርታት ንብሎም ከዓ ብበዝሒ ሰረትናቶም ተርእይና ኣብ ዝበዝሐ ሃገራት ወይ ሃገራውያን ክብርታት ንብለን ብበዝሒ እቲ ሰረትናተን ኣብ ፍሉይ ኣጋጣሚታት ከም ኪናት ፅንኩር እዋናት ዝተፈላለዩ ከምኡታት ኣጋጣሚታት ኣለዋ ባህርያውን ሓደጋታት ኣለዉ ኣብስታት ዝፍጠሩ ባህርያዊ ክብርታት ኣለዉ ንሃገር ንክተምፅእ እንተደኣ ኮንካ ኩሉ ግዜ እንታይ ክህልወካ ኣለዎ ሓደ ዕላማ ክህልወካ ኣለዎ እቲ ሓደ ዕላማ ከዓ እንታይ እዩ ኣውራጃ ሃይማኖት ዓሌት ከይፈለኻ ንሓደ ዕላማ ንሓንቲ ሃገር ክትቃለስን ከለኻ ማለት እዩ እዚ ድማ ኣብ ሰውራ ኤርትራ ብግብሪ ተተግቢሩ እዩ ከመይ ተኣርኣይልካኒ ኣብ ሓንቲ ፅሕፍቲ ናይ ኣቦና ወልደ ማርያም ይዝከረካሉ ትብል ዝገበራ ፀሓፋ ፅሕፍቲ ነይራ ኢብራሂም ሱልጣን ፅሒፍዋ ኣብ ሓደ ቁርኣን ክንጠቅዕ ኣብ ሓደ መፅሓፍ ቅዱስ ክንጠቅዕ ከለና ደርሆ ኣስላማይ ዝሓረዳ በሊዕና ክርስትናይ ዝሓረዳ ደርሆ በሊዕና ክብሎም ከሎ እዚ ንምንታይ እዩ ዝገልፅ እቲ ሰውራዊ ክብርታት ዝበሃልቲ ንምምፃእ ናፅነት ንሓደ ዕላማ ስለ ዝተቃለሰ ብዘይ ኣፈላላይ ሃይማኖት ብሄር እንዳባ ዝበሃል ከይፈላለየ ስለ ዝገበሮ እዩ ናፅነት ክመፅእ ኣኽኢሉ ሕብረተሰብ ኤርትራ ካብ ዝውንኖም ሃብቲ ሓደ ዝኾነ ብሉፃት ማሕበራዊ ክብርታት እዮም ኣብ ነዊሕ ታሪኻዊ ጉዕዞ በዞም ብሉፃት ክብርታቱ ብሉፅ ታሪክ ክሰርሕ ክኢሉ ኣብ መድረኾም ዝተፈጥሩን ዝማዕበሉን ኣተሓሳስባታት ሓያላትን ከኣልትን ንምዃን ኣብቂዖም ካብ ወለዶ ናብ ወለዶ እናተሰጋገሩ ዝቐፀሉ እምበኣር ምንጪ ናይቶም ኣብ ቃልስና ሓርነት ናብ ዝለዓለ ደረጃ ብቕዓት ዝተቐየሩ ሰውራውያን ክብርታት እዮም ብበዝሒ ሰረት ናይ ዘን ክብርታትካ ንሶም ኣብቲ ሓበራዊ ክብርታት ማለት እዩ ማሕበረሰባዊ ክብርታት ክንብል ከለና ከዓ
ክብርታት ብዙሕ ክፋላት ኣሎ ባህላዊ ክብርታት ኣሎ ፖለቲካዊ ክብርታት ኣሎ ማሕበራዊ ክብርታት ኣሎ ማለት እዩ ስለዚ እዚ ማሕበረሰባዊ ክብርታት ናይ ሃገርና ድማ ሰረት ነቲ ቀፂሉ ዝመፀ ሰውራዊ ክብርታት ምክንያቱ ነቲ ሰውራዊ ክብርታት ኤርትራዊ ዝተፈላለዩ ማሕበራዊ ቁጠባዊ ኣቃውመታት ነይርዎ ማለት እዩ እዚ ማሕበራዊ ኣቃውመታት ናቱ ኣብ ፀንሑ ክብርታት ድማ ሰውራዊ ክብርታት ዝያዳ ኣደንፊዕዎም ዝያዳ ከልዕዎም ነቲ ዳሕር ዝመፀ ሰውራዊ ክብርታት ከዓ ነቲ ሰውራ ዝዓወተ ንብሎ ሰውራዊ ክብርታት ናተኻ ሰረት ናይ እዚ ማለት እዩ ሰረቱ እቲ ማሕበራዊ ሰውራዊ ክብርታት ነዚ ክብርታት ሰውራ ኣጉሊሑ ከዓ ውፉይ ዜጋ ውፉይ ተጋዳላይ ውፉይ ተቃላሳይ ስለ ዝሰርሐ ሓደ ካብቲ ክብርታት እዩ ፅንዓት ተወፋይነት ተበላሕትነት ንቕሓት እዚ ክብርታት እዚ ስለ ዘጉልሖ ካብቲ ዝነበረ ናይ ሕብረተሰብና ስለ ዘጉልሖ ውፉይ ተጋዳላይ ስለ ዝፈጠረ ተወፋይነት ስለ ዝሓየለ ንቑሕ ተጋዳላይ ስለ ዝፈጠረ ትንቕሓት ብንቕሓት ምውሳእ ብሓቦ ምቅላስ እዚ ነቲ ናፅነት ንክመፅእ ቀንዲ ድርኺት ወይ ድማ ሓዲድ ኮይኑ ዘንቀሳቅሶ ዝነበረ እዩ ስለዚ ሰውራ ኤርትራ ዝተዓወተሉ ምክንያት ነቲ ዝነበረ ክብርታት ናይ ሓባር ሓደ ክብርታት ናይ ሰውራ ፍሉይ ልሉይ ነቲ ቃልሲ ከንቀሳቅሶ ከቃላጥፎ ዝኽእል ክብርታት ስለ ዝሃነፀ እዚ ክብርታት እዚ እንተዘይነብር ነይሩ ተወፋይነት ተበላሓትነት ተፃዋርነት ሓቦ ኒሕ ብፃይነት ዝብል ክብርታት እንተዘይነብር ነይሩ ትቃልሲ ኣይምቐፀለን ኣይምተዓወተን ስለዚ ኣብ ምምፃእ ናፅነት ዓብይ ግደ ወይ ድማ ዓብይ ኣበርክቶ እዩ ነይሩ ካልእ ዓለም ክትረኽቦ ዘይትኽእል ክብርታት እዩ ዝኾነ ሕብረተሰብ ነዚ ረቂቕ ሓይልናትና ክውንኖ ኣይክእልን ዋላ ይድለዮ ብቐሊል ነገር ዝመፅእ ኣይኮነን ስለዚ ክብርታት ናትና ነዊሕ ግዜ ዝወሰደ ብብዙሕ ፈተናታት ተፈቲኑ ዝሓለፈ ክብርታት እዩ ዘለና ነዞም ክብርታት እዚኦም ከዓ ኣብዚ ነዊሕ ቃልሲ ዝወሰደ ልዕሊ 30 ዓመት ዝወሰደ ሰውራ ኤርትራ ኣድማዕ ዝኾነ ስራሕ ሰሪሖም ናይ ብሓቂ ሓደ ጥሙር ዝኾነ ህዝቢ 9 ብሄር ኣብ ሓንቲ ትርግታ ከም ዝመፅእ ገይሮም ናፅነት ዘምፅኦም እዚ እንድሕር ብልጫታት ኣለዎ እዞም ክብርታት እዚኦም ከም ሃገር ከዓ ክንቅፅል ስለ ዘለና ነዞም ክብርታት እዚኦም ብግቡእ ክንዕቅቦም ኣለና ማለት እዩ ኩሉ ግዜ እዚ ኤችኤር ካርድ ዝበሃል ናይ ናይ ታሪክ ሊቅ ፀሓፊ ዝበሎ እንታይ ነይሩ ሓደ ዘመናዊ ሰብ ንድሕሪት ዘመሊሱ ዝጥምተሉ ግዜ እንታይ እዩ ነቲ ደብዛዝ መፃኢኡ እንተብርሃሉስ መንነቱ ንምንዳይ ወይ መንነቱ ንምድላይ ይብል ነይሩ እዚ ከዓ ንምንታይ እዩ ኩሉ ግዜ ታሪክ ክትውከስ ዘገድደካ ምክንያት ነቲ ዝመፅእ ዘሎ ጉዕዞኻ ብሩህ ኮይኑ ንኽረኣየካ እዩ ስለዚ ኩሉ ግዜ ንሕና ኤርትራውያን ከዓ እቲ ዝገበርናዮ ቃልሲ ዝሓለፈ ቃልሲ ታሪክ ናይ ኩናት ቃልሲ ይኮነ ናይ ታሪክ ቃልሲ እዩ ነይሩ ናትና ስለዚ ነዚ ታሪክ እዚ ክንዕቅብ ከዓ ንሕና ኣብዚ ግዜ ዘለና መንእሰያት ብግቡእ ኢና ንሰርሓሉ ኩሉ እዩ ዝዕቀብ ዘሎ ምክንያቱ ከመይ እንተዳ ኢልካኒ ነቲ ሰውራዊ ክብርታት ዓቂብና ኣብ ግዜ ወራራት ዝነበረ ቃልሲ እንተዘይዕቀብ ነይሩ እቲ ናይ ሰውራዊ ክብርታት ናስ ወይ እቲ ምዕቃብ ናፅነት ማዕረ ክንደይ ቃልሲ ከም ዝተኸፈሎ እንተዘይርድኦ ነይሩ ተወለዶቲ ነቲ ዳግማይ ዝመፀ ናይ ወራር ወያነ ኩናት ክምክት ኣይምኽኣለን ነይሩ ይብላና ማለት ባህሊ እቲ ኣብ ምዕቃብን ምስጋርን ብሉፃት ማሕበራዊ ክብርታት ዕዙዝ ግደ ዘለዎ ረቂቕ ማሽን ምዃኑ ናይቲ ዓውዲ ክኢላታት ይምስክሩ ኣካል ባህሊ ዝኾነ ቋንቋውን ብዝተፈላለየ ጥበብ ነቲ ክብርታት ኣብ ምግላፅ ምትንታን ምስራፅን ዕዙዝ ግደ ይፃወት ንኩሉ ሕብረተሰብ ከም ሓደ ሰብ ንናይ ሓባር ዕላማን ራእይን ከስምር ንናይ ሓባር ኣተሓሳስባ ብናይ ሓባር ህይወት ይቐኒ ስለዝኾነ ከዓ ኤርትራዊ ማሕበራዊ ክብርታት ወትሩ መሬት ብግብሪ ትንክፍ ንሱ ሓይሊ ይፈጥር ንሱ ሓይሊ ይቕይር ነገራዊ ሓይሊ ብምዃን ድማ ከም ልዑል ናይ ምትግባር ብቕዓት የማዕበል ንሃገር ኣሕሊፉ ዘይህብ ሕብረተሰብ እዩ ንባዕዳዊ መግዛእቲ ኣብ ትሕቲ ዝኾነ ይኹን ኩነታት ዘይንብርከኽ ህዝቢ ካብዚ ኣካል ዝተፈጥረ እዩ ከዓ እቲ መንእሰይ ነቲ ሰውራ መስሪትዎ ኣብ ምናልባት ኣብ 40ታት ኣብ 50ታት ዝተፈላለያ ማሕበራት ቆይመን ነይረን ማዕረ ዝቆምኦ ከዓ ብፀቕጢ ዝግበረለን ነይሩ ማለት እዩ ኤርትራ ትበሃል ሃገር ኣብ ኣዝዩ ስትራቴጂካዊ ቦታ ስለ ትርከብ ንረብሓ ምዕራብ ብፍላይ ከዓ ንረብሓ ኣሜሪካ ከተገልግል ተባሂላ እቲ ሃገር ብፀቕጢ ምናልባት ኣብ 50ታት ሊብያን ሶማልያን ናፅነት ክረኽባ ከለዋ ኤርትራ ኮኔል ከዓ ምናልባት እዚ ናቱ ዕላማ ዝነበሮ ንምዕራባዊ ብፍላይ ከዓ ንኣሜሪካ ከገልግል ተባሂሉ ኤርትራ ምስ ኢትዮጵያ ከም ትቁረን ተገይሩ ኣብ 60ታት ዝተበገሱ መንእሰያት ካበይም ተበጊሶም ድሕሪና ካብ ክብርታት ናይዚ ሃገር ናይዚ ህዝቢ ስለዚ ክብርታት ናይዚ ህዝቢ ከዓ ብዝኾነ ይኹን ባዕዳዊ ዘይግዛእ
ሕብረተሰብ ከም ዘለዎ እዩ ዝፈልጥ ማለት ስለዚ ሰውራ ኤርትራ ክበገስ ከሎ አንጻር ናይ ባዕዳዊ ገጢሙ ክዕወት ምዃኑ ነዊሕ ራእይ ሒዙ ዝተበገሰ ሰውራ እዩ ኣብ ሰውራ ከም ዝረኣናዮ ኣብ ታሪክ ከም ንሪኦ ምናልባት መፍልላይ ነይሩ ጭርምራም ዛንታታት ነይሩ ናይቲ ሕብረተሰብ ናይ ባዕዳውያን ብዙሕ ከተኣታትዎ ዝደለዩ ግን ዘይተዓወትሉ ገለ ኣሰር ዝገደፈ ነይሩ ነቲ ጭርምራም ዛንታታት ኣልዩ ከዓ ሰውራ ኤርትራ ናይ ብሓቂ ንኩሉ ኤርትራዊ መንእሰይ ኣብ ኩሉ ዓይነት ቀፀላ ዘሎ ኤርትራዊ መንእሰይ ናብ ሓደ ዕላማ ኤርትራ ትበሃል ሃገር ክሳብ ናይ መወዳእታ ሂወትካ ሕሊፍካ ብዓይንኻ ክትሪኣ ዘይትኽእል ረቂቕ መንነት ዝመስረተ ናብ ናይ ሓባር ዕላማ ዘብፅእ ሰውራዊ ክብርታት እዩ ሰውራ ከም ዝበለናዮ ሓደ ሰረት ነይርዎም እዩ ድሓር ግን ኣብቲ ግዜ ሰውራኻ ዝያዳ ተቆሊዖም ዝያዳ ከዓ ተሃኒፆም ማለት እዩ ሰውራዊ ክብርት ኣለዎ ስለዚ ሰውራዊ ክብርታት ከዓ ነዚ ሰውራ ኣብ ምዕዋት ኣዝዩ ዓቢ ተራ ነይሮም ተጋዳላይ ርእሱ መርኮሳ ተባሂሉ ከም ሓደ ክብሪ ክንገልፆ ከለና ተፀባኢ ከይኮነ ኣብ ነፍሱ ኣብ ናቱ ተበላሕትነት ተበላሒቱ ከመይ ገይሩ ነፍሱ ክኢሉ ነቲ ሰውራ ይዕውት ኣዝዩ ሰረት ነይርዎ ማለት ወይ ዓቢ እጃም ነይርዎ ማለት እዩ መንነት ናይ ነዚ ናይ ሰውራ ክብርታት ሃኒፅዎ ምክንያቱ እቲ ካብኡ ዝወፀ ሕብረተሰብ እዩ ናብ ቃልሲ ከይዱ ነቲ ብምሉኡ ክብርታት ተግቢርዎ ማለት እዩ ሕጂ እዚ ክንብል ከለና ድማ እቲ ምትሕልላይ እቲ ምትሕጋዝ ክንብሎ ፀናሕና ኣብ ግዜ ቃልሲ እውን ብግቡእ ነቲ ሃገራዊ ክብርታት ሃኒፅዎ ስለዝኸደ እቲ እስኻ ፅናሕ ኣነ ክስዋእ እስኻ ኣነ ክሓልፍ እስኻ ፅናሕ እንዳተባሃለ ዝኸይድ ነበረ ክብርታት ነቲ ናፅነት ናይ ምምፃእ ኣገዳስነት ዓቢ ተራ ነይርዎ እዩ እዚ ሃገራዊ ክብርታት ዕብለላን ምስፍሕፋሕን ኣብ ዝነግሳ ዓለም ንሕብረተሰባት ክቕይሩ ዝህቁኑ ነንበይኖም ኣረኣያታት ኣተሓሳስባታት ብዝተፈላለየ መጋበርያ ክስርሓሎም ፀኒሑ ምስ ምዕባለ ቴክኖሎጂን ሳይንስን ድማ ኣሉታውያን እወታውያን ፅልዋታት ከስፋሕፍሕ ፀኒሑ ፃት ንፃት ናይዚ ዓለም ዝርከብ ሕብረተሰብ ንዝህልዎ ርክባትን ዝምድናታትን ተሪፉስ ነቶም ኣብ ውሽጢ ሓንቲ ሃገር ዝርከቡ ሕብረተሰባት እውን ብዓማሚ ሸነኹ ይትንክፋሎ እቶም ብሉፅ ማሕበራዊ ክብርታቶም ዝዓቀቡን ብኡን ንዕኡን ተማእዚዞም ዝኸዱን ሓያላት ኮይኖም ክቕፅሉ ይኽእሉ ኣብ ቀፃልነት ሓንቲ ሃገር ንኽትቅፅልን ዘይትቅፅልን ንኽትህሉ መጀመርታ ካብኡ ከዓ ምስ ሃለወትካ ንኽትቅፅልን ዘይትቅፅልን ክብርታት ኣብ ምህናፅ ናይ ሃገራዊ ምንነት ዓቢ ተራ ኣለዎም እዮም ስለዚ ሃገራዊ ምንነት ንሓንቲ ሃገር ብሰላም ዲያ ክትነብር ክትቅፅል ሰላም ዲያ ብርጉእነት ዲያ ክትነብር ወይ ኣብ ዕግርግር ዲያ ክትነብር ኣዝዩ ወሳኒ ተራ ኣለዎ ክብርታትና ንኸይጠፍኡ ሓደ ታሪክና ክንፈልጥ ኣለና ናጽነት ከመይ ኢላ መጽያ ናጽነት ከመይ ኢላ መጽያ እንተፈሊጥናኻ ቶም ክብርታት ከም ዘገድስና ክንፈልጥ ኢና ክብርታትና እንድሕር ዘገድስና ኮይኖም ከዓ ኣብቲ መንእሰይ ወለዶ ከመይ ገይሮም ይሰርፁ ከመይ ገይሮም ይሕይሉ እዚ መንእሰይ ወለዶ እንታይ ዓይነት ክብርታት እንተሒዙ ናጽነት ዝዕቅባ ኤርትራ ከም ሃገር ዓባይ ሃገር ጉልሕቲ ሓያል ብልጽግቲ ሃገር ንኽትከውን ዘድልዩና ክብርታት ኣይኖት ምዃኖም የለሊ ካብኡ ተበጊሱኻ ብኡ ይቕፅል ወይ ድማ ይዕቅቦ ማለት እዩ ክንዕቅበቶ ኮይና ንቕሓት ናይ መንእሰያትና ታሪኾም ምፍላጥ ተድልየና እዩ ማለት ሓደ ዘለና ሓደ ባህሊ ክኸውን ከሎ ካልእ ከዓ ዕዳ እዩ ዘለና እቲ ዕዳና ኢና ንገብር ዘለና ሶም ነዛ ኤርትራዊት መንነት ትበሃል ክንለብሳ ዘምፅኡልና እያ ንሕና ከዓ ንዓይና ዓቂብና ወይ ዕዳና ምዃና ፈሊጥናስ ነዛ ዕዳና ኢና ንኽንከፍል ኢና ክንሕዛ ዘለና ስለዚ እሱ ክንገብር ተኾይና ከዓ ከምቲ ሶም ዘውረሱና ከምዚ እስኻ ፅናሕ ኣነ ክውፈ ትናቶም ባህሊ ምትሕልላይ ድሓሪ ፍቕሪ ትምህርትን ፍቕሪ ስራሕን ክህልወና እዩ ዘለዎ እዚ እንተለና ከዓ ክንዕቅባ ንኽእል ኢና ከምቲ ሶም ዘምፁና ንሕና ከዓ ከምኡ ጌርና ክነውርስ ወይ ክንዕቅብ ወይ ከዓ ኣብዚ ደረጃ ንሕና ዘለና ኢኻ ንቶም ኣብ ትሕቲና ዘለዉ ከምኡ እንዳምሃርናዮም ከምኡ እንዳገበርና ክንከይድ እዩ ዘለና ክብርታት ብትሕዝቶ ብስፍሓት ብመስርሕን እኳ ዝትንተኑ እንትኾኑ ነብሲ ወከፍ ምድብ እውን ናብ ዝርዝራት እዩ ዝከፋፈል ንምስቲ ምቃሩን ንምትግባሩን ድማ ብዝህልዎ ጽባቐ ብስነ ፍልጠታዊ ምርምር ብብቕዓት ፖለቲካዊ ቁጠባ ብብሉጽነት ማሕበራዊ ደረጃ በቲ ሓደ ሸነኽ ብውልቀ ሰብ ከም ሃገርን ኣህጉርን ከምኡውን ብዓለም ዝህልዎ ብቕዓት ይምዘን ንኣድማዓይ ምዕባለ ንገስጋሲ ብልጽግና ንሰላም ርግኣትን ኣብ ሰነይትን ውህደትን ከዓ ኣዝዩ ልዑል ቦታ ይሕዝ
كبرتاتو زي عقبن نبلوص أتحساسباتات ناب هاجراو حيلي زي كير هزب خا نمصايئو عب ملكت حتو كوتو ناي قدنت يوم أبتنات هاجراو نسي كرع تكون لك إذا مالت ناي حبر زانتا ناي حبر تاريخ ناي حبر سمعت كله كله أبنت إيرتراويان كم إيرتراويان ناي حبر تاريخ لنا كاب أربعة جميرو بحنساب تزغي وبحنساب تغاليسو دحري سوساتات حنساتاتون بحاده نحنت هاجرن ممصا تغاليسو إذا ناي حدا حزبي ناي حبر تاريخ ناي حبر واننت يسمع له تاريخي مالتي هاجراوي بقى تاخذ بهال كله هجي ناي حبر تاريخ مهلاو ناي حبر مننت مهلاو ويدما ناي حبر زانتا ناي حبر رأن علامان مهلاو كا تي عندنا تخستاي هاجراوي بقتاتات زمالي مالتي حج زلو سلام زملو سلام ناي بحق بإيرترا نختنبر موش زغونه هاجر وش أو سلام زلو وش أو رجع زلو هاجر نختنبر بحيلنا من أسياتنا حيلنا هزبنا صنعتنا هزبنا سلازمته من أسي انت هجبر الله نزلاتنا ندحر سعيرنا وطينا منالبات نايشو تطابقوتات اللونا من أسي جن حجي روحوا زغون عدلات لنا ناي بحق زي بنقص حيزو زلو مدبات أزيون من أسيات زربح أبحث الجزيرة إيرترا معرض زخفلنا يو مسواتي معرض زخفلنا يو واقع عدلاتنا من أسي زلع على سلاز هذا نزي واقع زخفلنا له من أسياتنا زخفلنا له كن عقبه كن كان خونه قبل على زخونه قال وانا متيو قبل على هاجر زخونه خيجبر ملو حلفنا تكوست كغلالو تي رأي أغدي مزنبر خا خن عوته لينا ملو متأمن لنا أنا سعرام حزبي سعرام من أسي له كل من أسي تراي بحاد اللبي بعزو نقدمي تصل كم زلو أبز هاجر كا واجا زخفلو هو زخفلو له ونحن خا رهاسن أبز حتى الجدي خا محبره وفتحي نايد هاجر وطبعه معبالة نايد هاجر كنا رجس أن ينتهينا مس كل زلنا أمام بتاع نايد هاجر أزيو حيال زخونه بوع زخونه مريحنتن حيال تعرم زخونه حزب سلزلنا خا خن عوتلو ذات أراتر يلن من أسي إيرترا خا معرض زخفلو واجا معري حجي رهوا مس سلزلو أبزي نقدميت كنسوق مالنا حاجة نعسر تسريحه أبحث الجزء زنبلو زلنا كنا مسخها بس ما قدي خم حلال فلو مجال معنا قدامي حزبي بحفشها تمني سايكاب في اللاي نزيم نجات كنا حلو مالو مجمرت أخفلت مالو كردو مالو إنه تيم كريتات ناتنا ناتهم ترى أتصورا بقول بخ قلص اللهم كسند اللهم نفت مني سايكاب بقول بخ محلال في اللهم مني سايكا درب حلافنا كم زلوا ترديو كورسن بحجون كورس إجام السوق عندنا حزب بحافشة منيسيات كاب في اللاين نزيم كبرتات زيوم ترديهم ترجيمهم أبو وسام أقاماسيهم مالتي نفتز غلط الولدان من خلاف عبي تراه صوت الله مالتي